ደም ምልጋስ ህይወት ምድሓን ስለ ዝኾነ ናይ ሕልና ዕግበት ከም ዝፈጥረሎም ኣባላት ሚኒስትሪ ፋይናንስ ዝኾኑ ወለንታውያን ለገስቲ ደም ገሊጾም። ንሳቶም ብ11 ጥቅምቲ ኣብ ማእከላይ ቤት ጽሕፈት ክፍሊ ጉምሩክ ኣብ ዝተኻየደ ምልጋስ ደም ኣቶ ኪዳነ ተሰማን መንእሰይ ስምኦን ጸጋይን ኣብ ዝሃብዎ ርእይቶ፣ ብቐሊል ዝትካእ ደም ብምልጋስ ኣብ ምድሓን ህይወት ሰባት ኣበርክቶ ብምግባሮም ፍሉይ ባህታ ከም ዝስምዖም ብምጥቃስ ብዝለዓለ ከም ዝቕጽልዎ ኣረጋጊጾም። ኣወሃሃዲ ወለንታዊ ልግሲ ደም መንእሰይ ያሲን ዓብደላህ፣ ቀንዲ ዕላማ ናይቲ መደብ ኣብ ዝተፈላለያ ሚኒስትርታትን ትካላትን ዝነጥፉ ዜጋታት ንቕሓቶም ብምብራኽ ኣብ ወለንታዊ ልግሲ ደም ከም ዝሳተፉ ንምግባር ምዃኑ ጠቒሱ፣ ነቲ ዕላማ ተገንዚቦም ዜጋታት ኣበርክቶኦም ከዕዝዙ ተላብዮም። ኣብ ሚኒስትሪ ፋይናንስ ኣወሃሃዲ ወለንታዊ ልግሲ ደም ኣቶ ሚኪኤል ሃይለማርያም ብጊድኡ፣ ኣብቲ ሚኒስትሪ ዓመታዊ ናይ ምልጋስ ደም ንጥፈታት ከም ዝካየድ ብምግላጽ፣ ሎሚ ዓመት ንሓሙሽተ መዓልታት ከም ዝቐጸለን ዘተባብዕ ውጽኢት ከም እተረኽቦን ሓቢሮም። ነበርትን ተወላዶን 10 ዓዲ